يودك زخونة ديمقراطية ومنقصاص أمحار أيوبل بدرجة هاجر تجمرة تصفى ذهب لمعة معبان لومي مراحيسي نقول كل مراز جمر له خنطات الرأي على أونيبل دحروز مثلا زينا أديبا لومي أماسي ومجلس أوصي الله تبارتي ما كلاي كوميتي هناك وكا حواحات زوج ومجلسي نزنا بران زقت صلد زحفر بوليتيكا وشطارات راح زبانو زوج جغرافيا بعلا وقع بعلا تأو كم زباهل هاجرنا أبز وان تركبلو بوليتيكاوي كونتات مبلشاو بعلو تحت تاي كوينو انهالو نكبرن هلونان هزوي أمحارا زي متن مجلس يوزبل مجلسي أوصي الله نعمتك زكاد هاجراو مرجع إثيوبيا بمسارة حق منقسط تهاجر أبوانو متان كفتسم بيد مهر وكالتي استنبرلو حلفنت كم زفتسم أفقو بقيت بارلاما فليتوم بيد مهر وكالت زوي إثيوبيا زبن سرحو ولاون انتفتسمه تبيت مهرن أب مسرح زول أواج مرجان فولي أخبات سويعو كم زصدوق أون أفقو بقيت تحقس ጫፉ ገሊጾም ንሶም ንጋዜጠኛታት ኣብዛሃቦ መግለጺ ንዓመታ ዝካየድ ሃገራዊ ምርጫ ኣብ እዋኑ ንክፍጸም ዝሕግዙ ምቅርራባት ይሳለጡ ኣለዉ ኢሎም ህዝቢ ወላይታ ክልል ናይ መመስረት ሕገ መንግስታዊ መሰሉ ብህጹጽ ምላሽ ንክረክብ ብሔራዊ ምንቅስቃስ ወላይታን ዴሞክራሲያዊ ግንባር ህዝቢ ወላይታን ጸዊዖም ቦርድ ምርጫ ምስ ዩኒቨርሲቲ አዲስ አበባ ተሓባቢሩ ኣብ ዘዳልዎ ምይይጥ እቶም ሕቶታት ንምምላስ ቅድም ኣብ ልዕሊ ሕገ መንግስቲ ምምሕያሽ ክግበር ከም ዘለዎ ጠቂሶም እዮም ኣብ ወንበር ብሔራዊ ምንቅስቃስ ወላይታ ዶክተር አበባዮ ቶራ ግና እቲ ፓርቲ ኣብ ልዕሊ ምቋም ክልል መርገጺ ከም ዝሓዘ ገሊጾም ህዝቢ ወላይታ ብመሰረት ሕገ መንግስቲ ተሃገር አንቀጽ 47 ናይ ገዛእ ርእሱ ክልል ንምምስራት ቤት ምክሪ ዞባ ብምሉእ ድምፂ ኣጽዲቁ ናብ ቤት ምክሪ ክልል ከም ዝለኣኾ ገሊጾም እዮም እንተኾነ እቲ ቤት ምክሪ ክሳብ ትማሊ ካብ ሕጊ ወፃኢ ህዝቢ ውሳነ ንኸይግበር ስለ ዝኸልከለ ኣብ ቅድሚ ሕጊ ኩሎም ዜጋታት ማዕረ እዮም ዝብል ኣምር ስለ ዝተጣሕሰ ብህጹጽ ክእረም ኣለዎ ይብል እቲ ዜና ኢትዮጵያ ክልላት ብከመይ ኣገባብ ክምስረቱ ከም ዝኽእሉ ዝጠቅስ ሕገ መንግስቲ እናሃለዋ ክልላት ንምስራት ሕገ መንግስት ይመሓሽ ዝብል ርእይቶ ምሁራትን ፖለቲከኛታትን ንሕገ መንግስቲ ምፍራስ ማለት ስለዝኾነ ጥንቃቄ ንኽግበር ዴሞክራሲያዊ ግንባር ህዝቢ ወላይታ ጸዊዑ ኣሎ ይብል ናይ ሐዋሳ ወኪልና ዮናታን ዘብዴዎስ እዚ ከምዚሉ ከሎ ኣባል ኢህወደግ ዝኾነ ዴሞክራሲያዊ ምንቅስቃስ ህዝብታት ደቡብ ኢትዮጵያ ደኢህዴን ዝጸውዖ ፍሉይ ኣኼባ ይካየድ ኣሎ እቲ ኣኼባ ንክልላውን ሃገራውን ኣጀንዳታት ኣልዒሉ ክዝትዩ ብዘይካዚ እቲ ግንባር ህዝቢ ንዘልዕሎም ሕቶ ኣወዳድባን ሰናይ ምሕዳራን ብዕምቆት ከም ዝዝትየሉ መግለጺ ከም ዘውፅን እውን ዝመጽና ዜና ይሕብር ኣብ ምዕራብ ወለጋ ተኣሲሮም ዝጸንሑ ሓላፊ ክፍሊ ምርመራ ገበንን ሓኪም ስፔሻላይዝ ሆስፒታል ነቀምትን ከም ዝተፈትሑ ተፈሊጡ እዚ ከምዚ ኢሉ ከሎ ኣብ ቤተ መንግስቲ ኩምሳ ሞረዳ ዝተኣሰሩ ኣድማ ምሕሳብ መግቢ ከም ዝጀመሩ ቤተሰብ እሱራት ይገልጹ ብዝተኣሳሰረ ዜና ኣብ ግንቢ ደገፍቲ ኦነግ ኢኹም ተባሂሎም ኣስታት ሚት ሰባት ከም ዝተኣሰሩ ዝመጸና ዜና ገሊጹ ምክትል ሓላፊ ቢሮ ጸጥታ ክልል ኦሮሚያ ኮሎኔል አበበ ገረሱ ግና ኣብ ውግእ ዝተማረኹን ናብ ሕጊ ይቕረቡ ካብ ናጻ ይውፅኡ ኢልካ ዘረባ ኣይኮነን ንሰባት ዝቐተሉን ቦምብ ዝደርበዩን ጥርጡራት ናብ ሕጊ እዮም ክቐርቡ ዝግባእ ከም ዝበሉ ወኪልና ናኮር መልካ ካብ ነቀምቴ ጸብጺቡ ኣሎ ኣብ ማእከላይ ኣፍሪካ ሰላምን ዕርቅን ንኽዕስል ዝተፈረመ ሰነድ ብፈረምቲ እቲ ውዕል ስለዝተጣሕሰ ኣብ ሓደጋ ይርከብ ዝብል መግለጺ ክኢላታት ወፂኡ ኣሎ ነቲ ኣካል ትመርሕ ንዘዳልወቶ ሪፖርት ናብ ቤት ምክሪ ሰብኣዊ መሰላት ሕቡራት ሃገራት ኣቕሪባ ኣላ ሊዛ ሽላይን እያ ልኢኻትልና ካብ ጀኔቭ ምን ሒዛቶ ኣላ ሰበስልጣን ሪፑብሊክ ማእከላይ አፍሪካ መንግስት ምስ 14 ዕጡቃት ጉጅለታት ዝኸተመ ውዕል ተስፋታ ብኩናት ዝተሃሰት ሃገር ከም ዝኾነ ይዝኣመን መራሒት ነፃ ኣካል ክኢላታት ሜሪ ተርዛ ኬይታ ቦኩም ብወገና እቲ ውዕል ዕጡቃት ሓይልታት ኣብ ስራሓት መንግስቲ ንኽሳተፉ ዝዕድም ይትብል እንተኾነ ኣብ ፓኦ ዝተባህለ ከባቢ ብዕጡቃት ዝተፈጸመ ቅትለት ንመሰረት እቲ ውዕል ከም ዘፍረሶ ትሕብር
It is only by providing response to the situation that Central Africans will fully be able to move towards زم عطقات أبت مسرح بوتال لنا يلوم زحاسبون تقينهم نهوكت بغصبة دو كبل واللوم كذكر وزلوم حدا نقرالو أبزي قفعاو تقبار إيدوم زقتو والكسبات نافرد كقربو خمز خلو كم منتزي كوينو مسرح سلام كتعانا غفي تبل والصيغة أكلت فتح ريبوبليك مأخلي أفريقيا زت أمامن سلازي كونت تثبت حزبنا من ملاء كم حياشي قباون تبل حموش عامة عزيزة لقوق حد تهاجر نعش حسابات قتلو نشدش 240 كده تنشح سبات عم مزابلو حموش 270 حموش تنشح سبات دما نابقروا بتهاجرات كسددو أجددي بالحبرات منقستات باكم وسيخا سنة محبرة وخناتها زتمساق على هاجر قصانت نختركب مقبار مالت كان دا أكل مسرح حويت كخوني قباون تبل. If these armed groups claim their place in the peace process, they must immediately put an end to violence. إذا مستطعصوت أجمعات مالسا قبر مزرقوت رأيو ريبابليك مأخلي أفريقيا نامولو عرقي حبير كامن بارن نباراي سلاما كتأتو تخيل بمدايزي نمرحة الريبابليك مأخلي أفريقيا زلقا سلم حاجز أزي أجداسي ونبلت أبجانيبا بيت صحفة حبرات هاجرات نتلقوا مأخلي أفريقيا حقا ودقاف زهب سرجي هيروف سابرو بوغانو بناس أخي إلى تجبر سرح زن أدمو خانو جليز اللهم مسرح سلام ريبابليك مأخلي أفريقيا يبلنسو بخلهم وجنات كخبران لو عطقات برتم كوردو فتح هنجس نابعرك خام روحون العلنا حاجة كرجاجت أنون تسوي علوم أبو داتا بريزيدنت روسيا فلاديمير بوتين مس حدش بريزيدنت أوكرين تراخيبهم كلتين هاجرات نابرتسم زتحلن صقم نغزراربو قرب وهنا بقليتهم بوتين نزريتوزي ذهبوا مرح أوكرين فولديمير زيلنسكي بريطانيا فرنسا جرمن أمريكان نبز الشمقلو صدقة مس بوتين كراغب دليتي إجو دحر مبالميو انتقون إيلون بوتين أوكرين حدش بارلاما كسابت تمرت تلزب زفتسم أي مسألة نيلوم بوليتيكاو دحر بايتا زي صنحهم حدش بريزيدنت أوكرين بمويا كوميديان ويكا مسحق مخانم يفلت يا غنيلنا بترك عبد المسا أمريكا كنا حالف أبزنا خمسة معكم أبز حجوان إثيوبيا زبتن زلوا كابزن كابتن استأقاقبة دم تمكحتي وزبلة مجلسي حزباوي ويانا حرنا تجراي إذا حيلزي كم دلايو أبتهاجر نفع عندر زقبل زلوا دما أبال جزء أي سلفي هو لك زخنا ديمقراطيوي من قصاص أمحرة أديبا يلون حوحات بقدمة مالي أبزكايله خصوص أخيبات ميتو مجلسي أو سيولو ملقيت أصبحها ማዕከላዊ ኮሚቴ ህዝባዊ ወያነ ሓርነት ትግራይ ዘካየዶ ህጹጽ ኣኼባት እሚቱ ኣብ ዘውጽኦ መግለጺ ኣብዚ ሕዚ እዋን ህልውና ኢትዮጵያ ካብ ዝሓመቐ ናብ ዝኸፍአ ደረጃ ክወስድ ዝኽእል ብመጠኑ ይኹን ብስፍሓቱ ኣበዝዩ ዘተሓሳስብ ኩነታት በፂሑ ከም ዘሎ እዩ እቲ ማዕከላዊ ኮሚቴ ገሊጹ እቲ ማዕከላዊ ኮሚቴ ድሕርቲ ብቅድመ ትማሊ ዘካየዶ ህጹጽ ኣኼባት እሚቱ ኣብ ዘውጽኦ መግለጺ ብቕልጡፍ ክፍጸሙ ዝግብኦም ዝበሎም ውሳነ በዓል 7 ነጥብታት ኣውፅዩ ኣብ ቀረባ መዓልታት ዝተዋሃደን ዝተዋደደን ነዊሕ ምድላው ዝተገበረሉ ኣብ ልዕሊ ላዕለዎት ወታደራዊ መራሕቲ ሃገርን ኣመራርሓ ክልል ኣምሓራን ብግፍዒ ናብ ምቕንጻል ደረጃ ከም ዝተበጽሐ ድማ ኣፍሊጡ እቲ መግለጺ ወሲኹ ብደረጃ ሃገር ተጀሚሩ ዝነበረ ተስፋ ዝህብ ልምዓትን ምዕባለን ሎሚ መራሕሲኑ ቁልቁል ሙራድ ዝተጀመረሉ ኩነታት ንርአለና ይብል ትካል ጸጥታን ድሕነትን ሃገር ካብ ዝኾነ ግዘን ላዕሊ ሰላምን ድሕነትን ሃገር ምሕላው ኣይከኣሉን ዝበለ መግለጺ ሕወሓት ቅንጸላ ላዕለዎት መራሕቲ ዘረጋግጹ ሓቂ እውን እንተሃሎ መንግስቲ ሰላምን ድሕነትን ህዝቢ ንምኽባር እናተጸገመ ብግፍዕን ጭካነን ናይ ስልጣን ድሌቶም ከርዊ ዝደልዩ ሓይልታት ትምክሕቲ ከም ድላዮም ዝዕንድርሉ ኣብ መሓውር መንግስቲ ተሰግሲጎም ዋሕስ ዝሃገር ንዝኾነ ሕገ መንግስትን ፌደራላዊ ስርዓትን ንከፍርሱ ዝንቀሳቐስሉ ኩነታት ይረኣይ ከም ዘሎ ጠቒሱ ማዕከላዊ ኮሚቴ ህዝባዊ ወያነ ሓርነት ትግራይ ኣብ ዘውጽኦ ውሳነ ቅንጸላ ላዕለዎት ኣዘዝቲ ሰራዊትን ላዕለዎት ኣመራርሓ ክልል ኣምሓራ ብሓሳብን ብተግባርን ተሳትፎ ዝነበሮም ሓይልታት ንክፍለዩ ብገለልተኛ ኣካል ድማ ብቕልጡፍ ምጽራይ ክግበሩን እዩ ፀዊዖም ኣብዚ እዋን ዓዲ ዝብትን ዘሎ ካብዝን ካብትን ዝተኣኻኸበ ደንበ ትምክሕቲ ዝበሎ ከም ዝኾነ እዚ ሓይል እዚ ከም ድላዩ ንክዕንድር ዝገብር ዘሎ ድማ ዲሞክራሲያዊ ምንቅስቓስ ኣምሓራ ኣዴፓ ይብል ካብዚ ተበጊሱ ኣዴፓ ካብቲ ጥፍኣት ብሓፈሻ ብፍላይ ድማ ኣብ መንጎ መሪሕነት ትውድብ ዘጋጠመ ቅትለት ብዝርዝር ገምጊሙ ናብ ታሕታትነት ክሰጋገር ክገብርን ቅዋም ክወስድን ካብዚ ተበጊሱ ንህዝብታት ኢትዮጵያ ድማ ይቕሬታ ክሓትት
ክፍትት ይግባይሉ እትመግለጽ ስለዚ አዴፓ ካብ ኩሎም ጉዳያት ውሽጣው ሽግራቱ ብዝርዝር ገምጊሙ ግልጽ ቅዋሙ ከፍልጥ ማዕከላዊ ኮሚቴ ህወሓት ጸውዑ እዚ እንተዘይ ኮይኑ ግና ምዚ ሓቢሩ ንመስራሕን ንምቅላስን ከም ጽገሚው ኣብ ዘውጾ መግለጽ አፍሊጡ ኣብ ጉዳይ አዴፓ ጥሚቱ ንሓላፊ ቤት ጽሕፈት ማዕከላዊ ኮሚቴ አዴፓ አይተ ዮሐንስ ቦያለው ምላሽ ሓቲትና ንግዚው ዝህብዎ መልሲ ከም ዘየለ ገሊጾም ከም ፓርቲ ግን ኣብቲ ጉዳይ ዝህቦ መግለጽ ምላሽን ተሃልዩ ክነፍልጥ ኢና ኢሎም ማዕከላዊ ኮሚቴ ህወሓት ኣብ ውሽጢ ህወደግ ዝተፈጠረ ናይ ሰላልፋ ምትሕዋስ ከም ዘሎ በመግላጽ እዚ ይህወደግ ናይ ጽጋዕተኛ ደባል አርአያታት ተሸኪሙ ዝነብር ግንባር እናኾነ ስለዝመጸ ኢሉ በመዃን ድማ ይህወደግ ናብ ንጹር ውግንና ዝተመስረተ ቃልሲ ከካይድን ኣብ ቀጻል ዓመት በመሰረት ሕገ መንግስቲ ክካየድ ዝግቦ ሃገራዊ መረጻ ከም ግንባርን መንግስትን ንህዝብታት ኢትዮጵያ ቅዋሙ ግልጽ ክገብር የተሓሳስብ ኢሉ ህወሓት ከም ሓደ ሕገ መንግስታውን ፌደራላውን ሓይሊ ህዝብን ሃገርን ካብ ህልውን መጻና ሓደጋታት ንምድሓን ምስተመሳሳሊ ዕላማ ዘለዎም ሕገ መንግስታውን ፌደራላውን ሓይልታት ሰፊሕ መድረኽ ፈጢሩ ክቃለስን ብህጹጽ ናብ ተግባር ክሰጋገርን ማዕከላዊ ኮሚቴ ህወሓት ወሲኑሎ ይብልት መግለጺ እቲ ማዕከላዊ ኮሚቴ ንሓይልታት ምክልኻል ሃገር ኣብ ዝሕለፈ መልእኽቲ ድማ ሕገ መንግስታዊ ስርዓትን ሉዓላውነት ሃገርን ካብ ዝኾነ ዓይነት ሓደጋ ንምክልኻልን ንምሕላውን ዝተዋሃበኩም ሕገ መንግስታዊ ሓላፍነት ካብ ዝኾነ ግዘን ላዕሊ ውሽጣዊ ሓድነትኩም ብምጥንኻር ሰላምን ድሕንነትን ሃገርኩም ኣብ ምሕላው ግብኦኩም ክትፍጽሙ ይግባእ ኢሉ መግለጺ ኣብ ክልል ብሔር ብሔረሰባትን ህዝብታትን ደቡብ ዝለዓሉ ዘለው ክልል ናይ ምዃን ሕቶታት ሕገ መንግስታዊ ብዝኾነ መንገዲ ክፍታሕ ይግባእ ኢሉ ድማ እቲ መግለጺ ካብዚ ወጻኢ ሕቶ ህዝቢ በሓይሊ ወይ ድማ ብኻሊእ መንገዲ ንምፍታሕ ዝግበር ጻዕሪ ፍጹም ተቐባልነት የብሉን ኢሉ ኣብ መግለጺኡ ህዝባዊ ወያነ ሓርነት ትግራይ ሬድዮ ድምጽ አሜሪካ ሙልጌታ ጽባህ መቐለም ኣብዚ ክሲ ህወሓት ተጠቂሱ ዘሎ አባል ይህወደግ ገዛኢ ፓርቲ ክልል አምሓራ አዴፓ ሕጂ መግለጺ አውጽኡሎ ኣብ መግለጺኡ ኣብ መንግስቲ ክልልና ተፈቲኑ ሙሉእ ንሙሉእ ዝፈሸለ መፈንቅለ መንግስትን ኣብ ልዕሊ ላዕለዎት አመራርሓ ብዝተፈጸመ ቅትለትን ምክንያት ዝቕጽል ስጉምትታት ኣብ ንግምግመሉ ዘለና እዋን ማዕከላዊ ኮሚቴ ህወሓት ተማሊ ሓምለ 3 2011 ኣቆጻጽራ ኢትዮጵያ ዘውጽኦ መግለጺ ናይ ህወሓት ዝጸነሐን ዝቕጽል ዘሎን ምሕፈሪ ናይ ፖለቲካ ተንኮል ዕርቃኑ ኣብ ኣደባባይ ዘቃልዐ እዩ ኢልዎሎ ሙሉእ ጸብጻብ ጽባሕ ክንስዕብ ኢና ሕጂ ክንሓልፍ እዚ ድምፂ ኣሜሪካ እዩ ኣብ ዩናይትድ ስቴትስ ኣምባሳደር ብሪጣንያ ኪም ዳረክ ኣብ ልዕሊ ናይ ዩናይትድ ስቴትስ ፕሬዚደንት ዶናልድ ትራምፕ ዝሃቦ ግልጽ ርእይቶ ዝሓዘ ሚስጥራዊ ናይ ዲፕሎማሲ መልእኽቲ ዝሓለፈ ሰንበት ንማዕከናት ዜና ሰሊኹ ምስ ወፀ ትማሊ ረቡዕ ስልጣኑ ሓዲጉሎም ትራምፕ ድሕርቲ ርእይቶ ኣብ ዝጽሓፈ ናይ ትዊተር መልእኽቲ ንዳረክን ኣብ ቀረባ ስልጣና ንዘረከበትን ቀዳመይቲ ሚኒስተር ብሪጣንያ ቴሬሳ ሜይን ዕርቃኑ ገሊጹሎሚ ኣራሽ ኣራባሳዲ ዝለኣኾ ጸብጻብ ገብረ መድህን ከቕርቦ እዩ ካብ 2016 ኣቆጻጽራ ፈረንጂ ኣብ ዩናይትድ ስቴትስ ኣምባሳደር ብሪታንያ በመዃን ከገልግሉ ጸንሑ ምኩር ዲፕሎማሰኛ ኪም ዳረክ ትማል ረቡዕ ናይ ዩናይትድ ስቴትስ ስርሖም ኣብቂዕሎ ኣብ መወዳእታ ዝሓለፈ ሰሙን ብጋዜጣ ዘ ዴይሊ ሜይል ልሒኹ ኣብ ዝወፀ ናይ ኬብል ዲፕሎማሲያዊ መልእኽቲ ዳረክ ንፕሬዚዳንት ትራምፕ ድሕነት ዘይስምዖምን ዘይብቁዑን ኢሎሞም ኣለው ትራምፕ ዝሓለፈ ሰውኒ ብትዊተር ኣቢሎም ንዳረክን ካብ ስልጣነን ክወርዳ ዝቀራረባ ዘለዋ ቀዳመይቲ ሚኒስተር ብሪታንያ ቴሬሳ ሜይን ንኣታሕዛ ብሬግዚት ወይ ብሪታንያ ካብ ሕብረት ኣውሮፓ ክትወፅእ ንዝሓዙሉ ኣገባብ ብትሪ ነቒፎምዎም ሜይ ንኣምባሳደር ዳረክ ኣብ ፓርላማ ከምዚ ክብላ ንኢደናም Mr. Speaker, this morning I have spoken to Sir Kim Darroch. I have told him that it is a matter of... ክቡር ኣፈ ጉባኤ ለምንጉሆ ንሰር ኪም ዳረክ ኣዘራሪበዮም ነይረ ካብ ናይ ዋሽንግተን ናይ ኣምባሳደርነት ስልጣኖም ብፍቃዶም ምስንባቶም ዘጉህ ምዃኑ ገሊጾሎም ኣለኹ ሰር ኪም ንብሪታንያ መዋእሎም ብምግልጋሎም ካባና ሞገስን ክብርን ዝግብኦም እዮም ኣባላት ፓርላማ እውን ነቶም ኣምባሳደር ሰፊሕ ደገፎም ገሊጾምሎም መራሒ ተቃዋሚ ጀረሚ ኮርቢን ከም ዝበሉ
And I think the whole House should join together in deeply regretting the feeling that he's ኩላትና አባላት ፓርላማ እቶም አምባሳደር ኣብዚ ሰዓት እዚ ስልጣኖም ክለቁ ዝተገደደሉ ኩነታት ብዕምቆት ዘሕዝነና ከም ዝኾነ ክንገልጽ ኣለና። ቀጻላይ ቀዳማይ ሚኒስተር ብሪታንያ ንምዃን ኣብ ቅድሚት ይመርሑ ዘለዉ ቦሪስ ጆንሰንን ጀረሚ ሃንትን ዝሓለፈ ሶኒ ካብ ማንቸስተር ብቐጥታ ቴሌቪዥን ኣብ ዝተመሓላለፈ ክርክር ብዛዕባ ትሰሊኹ ዝወፀ መልእኽቲ ርእይቶኦም ሂቦም ኣለዉ። ኣብዚ እዋን እዚ ሚኒስተር ወጻኢ ብሪታንያ ዝኾኑን ሕጹይ ቀዳማይ ሚኒስተርን ጀረሚ ሃንት ከም ዝበሉ sometimes things that you have to say to your friends that you rather not say, like I said to President Trump today. ሓሊፉ ንዓርክኻ ክትዛረቦ ዝነበረካ ዘይክትብሎ ትኽእል ከም ናይ ሎሚ ንፕሬዚደንት ትራምፕ ዝበልክዎም ምክንያቱ ብዛዕባ ተሬሳ ሜይ ዝሃብዎ ርእይቶ ዘይቅቡሉን ክብልዎ ዘይነበሮምን እዩ። ናይ ቀደም ሚኒስተር ወጻኢ ብሪታንያ ዝነበሩን ሕጹይ ቀዳማይ ሚኒስተርን ቦሪስ ጆንሰን እውን ከምዚ ይብሉ I think it is absolutely vital that the advice that civil servants give to ministers አገልገልቲ ህዝቢ ንሚኒስትራት ዝህብዎ ምኽሪ ብሚኒስትራት ፈጺሙ ልሒኹ ክወጽእ የብሉን። አገልገልቲ ህዝቢ ብናጻን ዘይ ወገናውነትን ዝደለይዎ ምኽሪ ክህቡ እንተኾይኖም እውን ብሚኒስትራት ርእይቶ ክወሃበሉ የብሉን። ኣብዚ ኣብ ዋሽንግተን ንትራምፕ ምንቃፍ ዝፍለጡ ኣባል ኮንግረስ ኣዳምስ ቼፍ ትማር ረቡዕ እዚ ዝስዕ መግለፂ ኣውፅኦም ኣለዉ። ንሶም ኣብ መግለፂኦም እቶም ፕሬዚዳንት ንመሻርክትናን ዲፕሎማቶምን ምድንዳኖም ቀፂሎም ኣለዉ። ንዩናይትድ ስቴትስ ወኪሎም ናብ ወፃኢ ናይ ንልእኾም ኣሜሪካውያን ስራሕ እውን ዝዕንቅፍ እዩ ክኸውን ክብሉ ናይ ዩናይትድ ስቴትስ ዲፕሎማት አሌክሳንደር ቨርሽቦው ዝገለጽዎ ስኽፍታ ኣቃሊሖም ኣለዉ። አምባሳደር አሌክሳንደር ከምዚ ኢሎም ነይሮም But it certainly sets a very bad example of having the head of state of the United States being able to basically መራሒ መንግስት ዩናይትድ ስቴትስ ናይ ቀረባ ማሓዛና አምባሳደር ከም ዝኸይድ ምግባሮም ኣዝዩ ሕማቕ ኣብነት እዩ። ተሬሳ ሜይ ንዕአን ዝትክእ ሰብ ምስተመረፀ ምናልባሽ እውን ኣብ ዝቕፅሉ ሰሙናት ካብ ቀዳማይ ሚኒስተርነት ስልጣንን ክወርዳ እየን። እዚ ከምዚ ኢሉ እናሃለወ ቤት ጽሕፈት ቀዳማይ ሚኒስተር እቲ ሰሊኹ ዝወፀ ናይ ኬብል መልእኽቲ ምንጩ ንምፍላጥ ምርመራ ክካየድ ኣዚዙ ኣሎ። ትሰምዕዎ ዘለኹም ዋሽንግተን ዲሲ ዝርከብ ድምፂ ኣሜሪካ እዩ። ናብ መደብ መንእስያት ክንሓልፍ ናብ ኣስመራ ኣብ ኤርትራ 6 መንእስያት ዘገልገለ ናይ ራጂ ወይ ኤክስሬይ ፕላስቲክ ዳግማይ ብምስራሕ ኣብ ረብሓ ከም ዝውዕል ገይሮም የዲት የማነ፣ ግርማይ ፍስሐየ፣ ዮናታን ተክለ ሚካኤል ገብረ ሊባኖስ፣ ፋኑኤል መሓርን የማነ ሚካኤልን እዮም። ኣብ 2018 ኣብ ኮሌጅ ማይ ነፍሒ ብዓውዲ ምህንድስና ቴክኖሎጂ ትምህርቶም ድሕሪ ምዝዛሞም ሎማ ዓመት ክምረቑ እዮም። እዞም 6 መሃንድሳት ኣብ ትካላት ሕክምና ኣብ ናይ ራጂ ኣገልግሎት ዝወዓለ ፕላስቲክ ዳግማይ ብምስራሕ ብሩርን ፕላስቲክን ብምፍልላይ ኣብ ረብሓ ከም ዝውዕል ገይሮም ኣለው። ብርሃነ በርሀ ኣዘራሪቦም ኣለው። ሓደ ራዲዮ ኤክስሬይዝ ኣብ ሆስፒታላት እውን ኣብ ሲቲ ስካንስ ዘሎ ኩሉ ንጥቀመሉ ንዑስ ናቱ ሲልቨር ወይ ከዓ ብሩር ብውሕድ ወፃኢታትን ብውሕስ ዝኾነ ንኣከባቢ ዘሃሲ ኣሰራርሓን ጌርካ ከመይ ጌርካ ተውፅእ እዩ እቲ ሓሳብ ብቁጠባዊ ዓይኒ ክትሪኣ ከለካ ንኣከባቢ ተሃስንያ እቲ ፕላስቲክን ብሩር ከዓ ንጥቀመሉ ኣለና። እቲ ፕላስቲክ እውን ድልው ስለ ዝኾነ ዝኾነት ካምፓኒ ክትጥቀመሉስ ትኽእል እያ ማለት እዩ። ኣራሕ ዮዲት ነቲ ብሩር ካብቲ ራጂ ንምፍላይ ተጠቀሙሉ ጥረ ነገራት በቀረባ ዝርከብ ድዩ እንትመጣ ኣብ ሕክምናታት ይኹን ኣብ ዝኾነ ክሊኒካት ተጠቀሙሉ እዩ እቲ ኤክስሬይ። እዚ ሓደ ሰብ ኤክስሬይ ምስራየ ታ ኤክስሬይ ፊልም ትበሃል ታ ናይ ራጂ ትጓሓፍያ ማለት እዩ። ኣብ ፈቐድኡ ናይ ሆስፒታላትን ክሊኒካትን ፋሕፋሕ ዝበለ ኤክስሬይ ኣምፂኻ ከባቢ ፅሪኻ ከመልካ ሓደ ነገር ካብኡ ትረብሕን ትነውፅኦ ዘለና ነገር ከዓ ብሩር ማለት እዩ። ብሩር ድሕሪ ወርቅስ ካልኣይ ዘሎ ፕሬሽስ ሜታል ዝበሃል ኣብ ዓለም ማለት እዩ። ብግሩፕ ኮይና ብሓንሳብ 6 ተማሃሮና ሓሲብናያ ነውፅኦ ጥረ ነገራት ከዓ ብቐሊሉ ክንረኽቦ ንኽእል ማለት እዩ። ምስ መስርሕ ዘለና ዝጓሓፍ ኤክስሬይ ማለት እዩ። እሱ ነይሩ ንዓኣ መምረፂና ጉዳይ ካልኣይ እቲ ንጥቀመሉ ፕሮሰስ እውን ኤሌክትሪክ ዘየድልዮ ወይ እውን ካልእ ኬሚካል ዘየድልዮ ጡጥ ዝፈርየሉ ከባቢታት ዝርከብ ሓመድ ኣምፂና ሓደ ፕሮቴስ ዝበሃል ኢንዛይም ሰሪሕና ኢና ነቲ ሲልቨር ካፍቲ ኤክስሬይ ነውፅኦ ማለት እዩ። ታ ናይ ራጂ ትበሃል ታ ፀላም ኣላ ነዚ ሓጂ ከመይ ጌርኩም ናብ ብሩር
ፈሊኩም ተቀይሯ መስርሕ እስከንታ ይመስል መጀመርታ ታ ጉሓፍ ኤክስሬይ ነምጣ ሕጂ ዝያዳ ምእንቲ ቀልጢፋ ክፈላለየልና እቲ ዝንደልዮ ዘለና ነገር ቆራሪፅና ኣብ ሓደ ፈርመንተር ወይ ከዓ ከም መሰበን ዝበሃል ነገር ኣብ ዝወዓይ ማይ ማለት እዩ ነጥዎ እቲ ፕሮቴዝ ኢንዛይም ዝበሃል ካብ ሓመድ ኣምፂና ፍሪና የፀናሕና ከዓኒ ምስኡ ንሕውሶ ኣብኡ ንቁርብ ግዜ ፀኒሑ ይባላላዕ ማለት ሕጂ ኣብዚ እንታይ ይኸውን እታ ፕላስቲክ ታ ኤክስሬይ ዝነበረት ፃዕዳ እያ ትኸውን እቲ ሕብራ ፀሊም ኩሉ ተዘቂቑ ይተርፍ ኣብ ታሕቲ እታ ፕላስቲክ ነውፃእ ማለት እዩ ድሓር እቲ ማይ እንታይ ይኸውን ኣሎ ፀሊም ሕብሪ ነገር ይሕዝ ኣሎ ሕፍስ ዝበለ ነገር ጭቃ ነገር ዝመስል ኣብ ታሕቲ ይኾነልና እዚ ሲልቨር ዘለዎ ማለት ዘድልየና ዘሎ ድሓር ኣብ ፈርነስ እቲና ዋዒ ሂብና ማለት እዩ ነቲ ማይ ነህፍፎ እቲ ዝተርፍ ጭቃ ከዓ ድርቕ ዝበለ ነገር ይኾነልና ሕጂ ሓደ 4 መስርዕ ካልናል መወዳእታ ከዓኒ ቦራክስ ዝበሃል ኬሚካል ጌርና ነቲ ጭቃ ዝተረፈ መወዳእታ ንዑና ሓፅቦሞ ፅሩይ ሲልቨር ይዝረአየልና ክብክብ ዝበለ ሲልቨር ይወፀልና ማለት እዩ ደረጃ ሀገር ይሁን ደረጃ ናይ ከባቢና ከምዛ ዓይነት ስራሕ ተሰሪሑ ነይሩ ዶ ገደ መስማዕት ዝገበርኩም ወሎ ምናልባት ኣብ በዓል ህንዲ ወይ ኣብ በዓል ዱባይ ቆቁር ተሰሪሓ ነይራ ፍቲና ነይራ ምር ኣብ ወላ ኣፍሪቃ ከባቢና ከማን ናይና መጀመርታ ፍትኛ ኣብ ውስጥ ኮይና ቀር ሄድና ብኣብነት እስኪ ንኣብነት 100 ግራም ኤክስሬይ ሕዳ ወሲድና ካብዚ እቲ 2 ግራም ሲልቨር ኢና ንብል ዘለና ሕጂ ካብዘን 2 ግራም ከዓ መጀመርታ ወይ ከዓ ትራጅ ሰብ ክረኣየሉ ከሎ ፈክነው ብኤክስሬይ ክሳል እንከሎ ይጠፍእ ሲልቨር ገለ ክፋልናቱ ሕጂ ይፈላለዩ ሓደ ሙሉእ ነፍሲ ዝተሰኣለሉ ኤክስሬይ ሓደ ይጥራይ ዝተሰኣለሉ ይፈላለዩ ሕጂ ኣብኡ ከም ኣቨሬጅ ወሲድና ክሪኦ ከለና 1.5 ሰዓት ሸሞንተ ዝኸውን ተረፋሉ ማለት እዩ ስእሊ ዘይተሰኣለሉ ማለት እዩ እቲ ዝተሰኣለሉ ኦሬዲ ጠፍኢ ካብ 2 ግራም ማለት እዩ 1.5 ሰዓት ሸሞንተ ዝኸውን ግራም ግን ኣሎት ካብ መጀመርታ ምስራሕ ጀምርና ነውፅኦ ኢና እን ክወፅ ከሎ ከዓ ልዕሊ 99% ኢና ነውፅኦ ፅሬቱ ልዕሊ 99% ወላ ነውፅኦ ብዙሕ እውን ዳርጋ ኩሉ እዩ ዝወፅእ 100% ዝበሃል ስራሕ የለን ግን ዳርጋ ልዕሊ 98% ነውፅኦ ኢና ኩሉ ናቱ ብቕዓት ከዓኒ ካብቲ ናይ ተዓዲሙ ዝወፅእ ልክዕ ማዕሪ ኢና ከየግል ዝኽእል ኣብ ብዙሕ ነገራት ከዓ ክንጥቀመሉ ንኽእል ኢና ሲልቨር ኣብ ናይ ኤሌክትሮኒክስ ኣቑሑታት የገልግል እዩ ኣብ ናይ ደንታል ላብስ ናይ ብሬስስ ዝኾኑ ሓፂን ክኸውን እዩ ኣብ ዝኾነ መሳርሒ ናይ ሕክምና እውን ይጥቀሙሉ እዮም ከም መስርሕ ሲልቨር ማለት እዩ ንባዕሉ ከዓ ከም ብሓድሽ ኣብ ኤክስሬይ ክስራሕ እዩ ማለት እዩ መስማዕትኩም ኣብ ክልሲ ሓሳብ ምስ ወዳእኹም ኣብያኹም ብግብሪ ሰሪሕኩም እንታይ ኢኹም ከተጠቒምኩም ግብራዊ ስራሕ እኮ ኣብ ኮሌጅ ኦፍ ሳይንስ ዲፓርትመንት ኦፍ ኬሚስትሪ እዩ ናቶም ላቦራቶሪ ኢና ተጠቒምና ነቲ ሓሳባት ኣምፂና ክንጥቀመሉ ምንባል እቲ ንብረት እውን ካብ እንዳቆርበት መለስለሲ ፔትሮሳርያ ዝበሃል ፋክተሪ ካብኡ ከይድና ብምምፃኢና ተጠቒምናሉ እቲ ፕሮቴዝ ኢንዛይም እቲ ስራሕ መወዳእታ ከዓ ቪድዮ ብምቕራብ ከዓ ዝያዳ እንታይ ካብ ምንታይ ከይድሎ ናይቲ መስርሕ ኣገባባት ዝገልጽ ኣኒሜሽን ሰሪሕና ነርና እዚ እውን ኣብ ህዝቢ ሲኒየር ፕሮጀክት ፕሬዘንቴሽን ቪድዮ ብምቕራብ ደምዲምናዮ ነቲ ስራሕና ዕውት እውን ነይሩ ክብሎ ይደፍር ፈተና ኣረጋጊፅኩም ስራሕኹም ከመይ ነይሩ ተቐባልነቱ ግርማይ ተቐባልነቱ ካብ መጀመርታ ጋይድ ገብሩኻ ኣለዉ ቆላናት ካዳ ይኹን እቲ ስራሕ እምበር ኣብ ጎናኻ ኮይኖም ኣጁኻ እናበሉ ኩሉ እቲ ስራሓት ዝተሓባበሩን ዝድግፉኻን ትሕቲ ዲፓርትመንት ክሳብ ዘለኻ ብፍሉይ ማለት እዩ ኣብዚ ዝተዋስኣ ኬሚካል ኢንጂነሪንግ ዲፓርትመንት ኦፍ ኮሌጅ ኦፍ ሳይንስ ዲፓርትመንት ኦፍ ኬሚስትሪ ከዓ እቲ ተቐባልነት ኩሉ ግዜ ስራሕኻ ዕውት ኮይኑ ዶ ኣይኮነን እንዲ እንድሕር ዕውት ኮይኑ ድበዝሕ ሰብ ይቕበለካ እዩ ፅቡቕ ተቐባልነት እውን ረኺብና በቶም ናትና ሄድ ዲፓርትመንት ይኹኑ በቶም ኣድቫይዘርስ ንዓና ጋይድ ክገብሩና መምሃራን ማለት ናይቲ ኬሚካል ኢንጂነሪንግ ዲፓርትመንት ፅቡቕ ተቐባልነት ነይሩ ብሓፈሻ ክዛረብ ማለት እዩ ኣራይ ኣብ ቀፃሊ እስኪ እንታይ መደብ ኣለኩም ነዚ ኣብ ሕክምና ዝርአ ዘሎ ጉሓፍ ኣብ ምቅላል ብከላ ናይ ከባቢ ኣብ ምቅላል እንታይ ዝሓሰብኩሞ መደብ ኣሎ ኤዲት መደብ ዝያዳ ብሓንሳብ ተጠርኒፍና ነቲ ስራሕ ዝያዳ ዕውት ምግባር ማለት እዩ ግን እታ ስራሕ ኣብ ወረቐትን ኣብ ላቦራቶሪ ጥራይ ተራእያ ዘላ ዝያዳ ኣብ ባይታ እንተትረአ ቁርብ ሓገዝ ተገይሩና እንተንሰርሓ ዕውት ስራሓ ካብ ኩሉ ብድእ ዝገብራና ስራሕታት ቀዳማይ ነገር ፕላስቲክ ኢና ንምስራሕ ዘለና ካልኣይ ከባቢ ነፅሪ ኢና ዘለና ብሩ ኢና ነው ዘለና ክቡር ዝኾነ ሓፂን ማለት እዩ ብወገነይ ክብሎ ዝደሊ ሓደ ክንሰርሓሉ ንኽእል ባይታ እንተዝፍጠረና ፅቡቕ ነይሩ ዝያዳ ኢና ክንሰርሕ ንኽእል ካብ ዝለዓሊ ሕጂ ኣብ ባይታ ንኸነሪኣስ ቁርብ ሓገዝ የድልየና ኢና ራይ ኢንጂነር ዮዲት የማነ ከምኡውን ኢንጂነር ግርማይ ፍስሃየ ንጉጅለኹም ወኪልኩም ነዚ ቃለ መጠይቕ ብምሃብኩም ብሽመይን ብሽም ተኸታተልቲ ድምፂ ኣሜሪካን ደጊመ የመስግን ንሕና እውን ይቐኒልና ቀኒልና ብርሃነ ሕጂ ድማና በኢትዮጵያ ክልል ትግራይ ክንሓልፍ ዓለም ፍስሃ ንሓደ ጻዕራ ዕውት መንእሰይ ሒዙልና ኣሎ ካብ ዓንኬል ድኽነት ንምውፃእ ዕረፍቲ ዘይብሉ ዕውት መንእሰይ ደስታ ጨርቆስ ይበሃል ደስታ ካብ ዩኒቨርሲቲ መቐለ ብፊዚክስ ብዲግሪ ተመሪቑ እዩ
نحمشت عموتي بممهر نسرعو قلنا كيد ممهر مستمهار ممهر حاجة متحفتون يتصحف نيرو دستاج أرقص بزعلت وتن ملوات سلذي كعالة سرح ممهرنت لغيقو ملوء بملوء متحفتنا متحف آتيو ذاكي كندي متحفتنا حتمت كم زبك عب مجمار دستاج يغطل كساب حزي عسرت حمشت مزحفتي قالو تم عسر سلستان حقست مزحفتي يوم بسفلا لي بركة مرتن زلو تمهارو كتكملو مزخولو مزحفتي يوم اتوم كلتا مزحفتين اي فترة مزحفتي يوم تحدنا اي مدبل قدمتات يو كواخبت مريت زبر رئيس اللو تحدها حسرتي كوب اللي بولدات يو نقستات هو زبل رئيس اللو بتقال الله قن عسرت حمشت مزحفتي ابحث ما تمسيح اللهم أبو منالبات حزي توافر كارد اللقاء سرح مس مصحفتي مشطان ناي حتمت سرحتني مو خميل كاخنا بزي وداي الزنبيل كامل كاخاتي خايم كرمنا بزي متاونا سيلا ناي بعلي مصحفتي محتامي يشجر سلازنورك محتامي ناي بعلي مصحفتي انت ناسك حتى مولهم زخل نقراتي كما خاخر لاني الى حسيبه دحر ازيد حط بزبال ناي حتمت ماشين يقر مكاب فوتوكوبي يجميره يسويلو واحد 300 400 كوبي حتى من أبوه نايب علي مشهد مصحفون سلازلني أو نشرتهم نيرنا دحر تحتمت ندعبي ندقف حق خد كله تمناتي مصحفتون نابزحو كهدو خلو نايدق سواتون حتى ملنا زول كمص خلو كافت زنبرن ماشين بزحشه زبال ماشين تسقيمه خمس جزء هو يذكر بس جزينا كاو ماشين قرب عام سلازنورو ناتي يطرح زي كونس نايدق ناي كالوت عماويل مصحفتون حتى مجميره بخمز ناتوهاله هذه حاشز بحال عبي ماشين علنا مجمريا انا حتمت قاعد تخلوه جن نقل سوات من الات كاسقوا مخوني بفوتوكوبي ماشين هنا حتمت جميرنا في هذه قربا جزيتي بزلخا زعابي ماشين قلت لها قدم زي سرحو نور كانتاي نمسرح سلازخلي عاب زبل نغرتاي عبراوي حتمت ماشيننا بزلوم اكلات انداخدنا هنا خسرحلنا نقبر نيرنا زي عاد سواينا لأخو نيرنا حبراوي حتمتات كلهم عاد سوان لأخو نيرنا دحرتهم وش تزلو سأليم حد عينة حبر زلوم حتمتات جن بتزنورنا نيوعدنا ماشين نسرح نيرنا قدم لومي حز زلو ماشين مسامس أنا جن ملو عبعدنا زودا سرحيو أمسينا يزلنا عبي ماشين كعاكفت قدم حززنا وروز في الله حد ساعات كحتمو بزخل عقمي يفلا لأيو حزي نامي تشرش عبي زبهال 40 شمونتن بسوسان 1 سنتيمتر بزخنا ورقات كحتم زخل عبي سايز زلوم ايو زي مالت ناي حنت مصحف شمونته قص بحد غزي حنت ورقات كوصلنا يخل صوت مالتي زي اب حصير ساعات حتمتنا هنودن خينا انا حنت مصحف نحتام زوسدنا غزي حصير يكون كم تقدم 200 300 نالنا قطيبنا نحتملو مخنيات يلن بزح سرح زدل ماشين سلازخنا زلنا سرح تولو حتيمو وديو زبنا ماشين ايمو بحال كاب جرمن زمص ماشينيو كاليت ماشينون اللاتنا جي تي او تبال ساون تمساسالي كاب جرمن زمصت ماشينيا كم خالص ماشينات ون አለው بودستان بسرعة حتمتن بيت مصحفتن مسززخا افتم ناي صحفات سرحتي نشتي زحللك تاي تحسب لها او عمناي فتره مصحفتي قرب زحلل له تناي مصحف دليت አለው كسابلوما አለው اسو ابزخنا وانا يقدفكان كصحفهم زدلي انت زصحفو زبلوم ነገራት ብዙሓት ኣለውኒ ግን استفلالي مخنياتات غزي قرب يصابني እዩ ናይ ፈጠራ ስራሕቲ ከም ዝተፈልጦ ዝተረጋግዐ ስነ ልቦና استرجع سنة أموري يدلي نايوع له أخل صهنا جزء يدلي بس مخنياتات كفتنا يفترة صراحتي قرب رحق إلى الله بزح سواتونكم عين تريتوا يوم يوم أفتنا حجزت مسحفتكن كم تزنا وركو هم تناي مجمرة هزون لطفية بزحات مسحفتي علوني أوعتهم يقدفنا أنا مسحدش صراحة مسحفتي كن راخب تصفى بمقبر لومي نذهب كاني مبرهي بشم سمعت تمت أمريكا رجو عزيز مسكن يدمت أمريكا رجو على مفتها كم مغالي كورا سمعتم بار بزغ نفانوكم بناي سيلفانا محري موسيقى حلامي تبل فنكون صباح الراخبنا سيلفانا محري زغصل كحسلمي كأقرب لكم مدباسي الله نروح لي